የሚያስቀኝ ነገር ይሄ እኮ 640 ምናምን ሼር ሆልደር ያለው ድርጅት ነው ቦርድ አለው ብሩ እኮ ባንዴ አልገባም የ5 አመት ምን በየቀኑ ነበር የሚወጣው ከስር ሲገባ እኮ ስራ ላይ ይውላል ብሩን እኮ ልበላውም አልችልም ብፈልግምና የፈለጉትን ነገር ይበሉ ግን እኔ እውነቴን ነው ይሄ አሁንም ብሩን በልቶ የሚል ሰው ካለ እኔ በቃ ችግር አለው ገብቷል ወይ መስማት አይፈልግም ወይም ደግሞ በቃ በስሜት ተውጦ አይምሮ አይሰራም እኔ እንዴ ታሪኬን አታየውም እንዴ 23 አመት እኮ ቁጭ ብዬ የምዘረፈው እኮ ነኝ የሚያስቀው ነገር ተገላቢጦሽ እኔ ነኝ ሌባው ይኸውና ያለን አገሩ በሙሉ ነው ሌባ አገሩ ላይ የሌለው ሌባ እኔ ነኝ እንዴ ብሩኮ መሬት ላይ አለ ድርጅቱ የ5 ቢሊዮን ብር ንብረት አለው መሬቱ ሳይነካ ኒያላ ሞተርስ 300 ዩኒት አለ 150 ሜትር ካሬ ኦኬ በእሱ ብቻ አሁን ካርታ ሊበተን ይችላል እሱ ካርታ ተበትኖ ያ ቢሸጥ የሰውን ብር በሙሉ ይመልሰዋል አክሰስ ላይ ሰው ሊከስር አይችልም በሚያሳዝን ሁኔታ سلام تقاتلتنا إذا مدب كم يكنيهم لو مخا بزعواتي حدش ناي بيزنس حسابات بمفترض فلت أبي تبقى حد خبطم حيالات ناي بيزنس سباتن جمار ناي استفلا لإندستري كمون أو أمريكا زركب عبي ناي فاينانس ماكل وول ستريت ناي مجمر أفريقاوي أناليست خوين بمسرح زفلت أزر عربي بوزح حسابات زنقاد بتمساسالون بوزح حسابات زون زنقف إرمياس أملقا منيو بحجر زبالغن اللي عليكم هنا مسانا جنح ب1955 ዓመተ ምህረት ካባቡ ጠቅል አመልጋ አዲዩ ሙሉነሽ አየለ ኣብ ኢትዮጵያ ተወሊዱ ገና ህፃን እንከሎ ስድራ ቤቱ ብስራሕ ምክንያት ናብ ግብጽ ስለ ዝጋዓዙ ክሳብ ወደ 5 ዓመት ኣብ ከተማ ካይሮ ዝዓበየ ኤርሚያስ ናይ መጀመርያ ኣፉ ዝኸፈተሉ ቋንቋ ድማ ዓረብ ነበረ ወላዲዩ ኣቶ ጠቅል አመልጋ ኣብቲ ግዜቲ ዲፕሎማት ስለ ዝነበረ بسرح مهنيات أب استفالة هجرات هجعز كلو سدرا بيت حزوم سلازجيش نيرمياس استفالة تذكرات كم زجد فلو يفلت كاب كايرو ناب إثيوبيا دحر مملاسوم أب أديس أبابا زركب بيت مرتي سانفورد إنترناشنال كسب كلا إكفلي بقامقا إنجليش دحر ممهارو ناي مباعتان مع كلاين درجات مرتدما أب كينيا إنترناشنال كوميونيتي سكول كاتسالو أبو أبزنا برولو عمتات قامقا سواهيلن إنجليشن أتصبيو كملخ عبي عدل فتيرو ليو دحر زي ناب إثيوبيا تمليسو ناي كلا درجات مرتو أب جنرال وينجيل سكندر سكول زازما كابز قصيلو ناب أديس أبابا يونيفرسيتي أمرحه دحر قرب أوارح نا يونيفرسيتي تمرتو بسنكي عبد شعق زي استفدر ناي تمهارو عقرقر تمرتو عب قارجو بشحن 976 ناو أمريكا قعزة أب أمريكا أب زنبرلو ناي 22 عمت غزيات أب استفالالي استحت دموز ركبو سراح كم وارديان ناي سينما تيكيت مشاتن كالو تمساسل تسراح بمسرح هيوتو جميرو كساب مس عبيت ناي انفستمنت بانكتات اوفرت سبهابتن بفلاي اب ويست كوست مالت كاب كاليفورنيا سغاب سياتل مزلو اوفرت خسرح بقيعيو نزي درجاتات نخبصح اب تمرت عالم لعلي 8 عامات بزي مقراص ككتاتل كم زلوس تغنزبه ارمياس بايكونوميكس بوليتيكال ساينس فيلوزوفي بديغري كمرا انكلو قصيل بماسترس اب بزنس مانجمنت كمون ايكونوميكس تمريو دحر زي نابتن نوح اوان زمنيون زدليون زنبره تكال وول ستريت مسرح بزح صعرااتو اب تكال وول ستريت اب زنبرلو ناي 13 عامات غزيات اب استفالالي عودي كم تكنولوجي انفستمنت بانك كم اون ريل استيت زتوكر سرحات كم زسرح يفلت ابز غزي زي مس عبيت التكالات كم اماخر بيزنس كم اون مس امريكا والقسوات سبابتي حبير بولقو سرح جمره اب هيوتو عبي مسمر ناي سرحكا كفته አታዊታቱና ዓበየ ዝመጽ ኤርሚያስ ደረጃ መናባብሩ አዝዩ ጽቡቅ ከም ዝነበረን ወናን ክብራት ሙኻይንን ገዛውትን ክኸውን ከም ዝበዓን ይዛረብ ህይወቱ ከም ዚሉ እና መርሐ እንከሎ ሓደ ዓብ ውሳነ ኣብ ህይወቱ ወሰነ እቲ ውሳነ ኸኣ ናብ ኢትዮጵያ ተቐሊሉ መጋዓዝ ነበረ
ببزحت سبات تقبلنت كركب زي كألو وساني إرمياس فتوتون بيتسوون نمنتاي نتزنبرو هيوت أنتينو ناب أديس أبابا كسرحي بقاس نيرو هو حتى لو ما يكاله مهنات نايز خا نبزحت وجنات كاب كم زعم مسألة هيوت وطيخا كلا حدش نجار مفتاش كم كبير وسيد كاير من بارونيو انت خونا متساعة المقبار ناب أديس أبابا إن تمالاسه كمون ناي أمريكا هيوتو ناس أففن حد عمت مدلات كم مقبار تطوي بله بشعين شعت 299 عامة مرتكا نعدو آتيو زنبر عدلات آمد لاي تتسمده وزح عبيت التكالات بمخفات نقطبات هاجرن من نوابرو هزبن كحق الزخل حساب فترة نتا حساب أمريت نموراركا كعزو جمره ውጭ ሀገር በጣም በቀላሉ የሚሰሩ አዲስ ያልሆኑ ነገሮች ወደ ኢትዮጵያ ተተርጉሞ መስራት ነው ማስበው አሰራሮቹ የተለመደ ነው እነዚህ ፋብሪካ ድርጅት ምናምን ድርጅት ታደራጃለህ ምን የተለየ እንትን የለውም ናይ መጀመሪያ ወፍሪ ኣብ ምኽፋት ፋብሪካ ናይ ለስላሳ ወይ ልስሉስ መስተ ክገብር ዝወሰነ ኤርሚያስ ንዕኡ ዝኸውን ማሽናት ካብ ወፃኢ ሃገር ከም ዘምፀን እንተኾነ ነቲ ፋብሪካ መትከሊ ዝኸውን ዓቢ መሬት ካብ መንግስቲ ክረክብ ሕቶ ኣቕሪቡ ኣብ ግዜኡ ክረክብ ብዘይምኽኣሉ ነቲ ሓሳብ ንግዜኡ ኣወንዚፉ ናብ ካልእ ወፍርታቱ ኣተወ እቲ ድሒሩ ዘምፀኦ ሓሳብ ምኽፋት ፋብሪካ ዘይቲ ኮይኑ ኣብቲ ግዜቲ እቲ እንኮ ዘይቲ ፋብሪካ ኣብ ትሕቲ መንግስቲ ምንባሩ ይፍለጥ እቲ ተራማጅ ዝበሃል ፋብሪካ ልዕሊ 200 ሰራሕተኛታት ዘለዎ ኮይኑ ዓቢ መንግስታዊ ፋብሪካ ነይሩ ነዚ ፋብሪካ ንምውናን ባህጊ ዝነበሮ ኤርሚያስ ኣብቲ ግዜቲ ብ8 ሚልዮን ብር ጨረታ ስዒሩ ወናኒዩ ኾነ እቶም ኣብኡ ዝጸንሑ ሰራሕተኛታት ከዓ ምስ ኤርሚያስ መስራሕ ቀጸልዎ እንተኾነ ግን ኣብቲ ሽዑ ግዜ ናይ ረድኤት ዘይቲ ናብቲ ሃገር ኣትዩ ኣብቲ ዕዳጋ ምስ ምዝርግሑ ነቲ ፋብሪካ ዘፍረዮ ዝነበረ ዘይቲ ከም ዝጸለዎ ይዝከር እቲ ናይ ዋጋ ፍልሊ ዓቢ ምስ መንባሩ እቲ ፋብሪካ ዘፍረዮ ዝነበረ ዘይቲ ገዛእቲ ክረክብ ኣይከኣለን ንሽዱሽ ኣዋርሕ ለውጢ ከምጽእ ድሕሪ ምጽባይ እቲ ፋብሪካ ብኽሳራ ምኽንያት ኣገልግሎት ካብ ምሃብ ጠጠው በለ ካብዚ ብምቕጻል ነቲ ፋብሪካ ልስሉስ መስተ ኢሉ ካብ ወጻኢ ዘእተዎ ማሽናት ኣብቲ ናይ ዘይቲ ፋብሪካ ተተኺልዎ ዝነበረ መሬት ብምትካል ስርሑ ክጅምር ወሰነ ናይ መጀመርያ ፍርያቱ ከዓ ሮያል ክራውን ዝበሃል መስተ ኾነ ሮያል ክራውን ናይ ህዝቢ ድሕሪ ምዝርግሑ ኣብ ሓፂር ግዜ ብህዝቢ ተፈታውነት ረኺቡ ካብ ኣዲስ ኣበባ ሓሊፉ ናብ ካልኦት ከተማታት ኢትዮጵያ ክዝርጋሕ ብብዙሓት ኣከፋፈልቲ ሕቶ ቀረበ ነቲ ንነዊሕ እዋን ዕዳጋ ተቆጻጺሮ ዝነበረ ኣምቦውሃ ካብ ዕዳጋ ብምውፃእ ንበይኑ ተቆጻጸሮ እንተኾነ ብዝተፈላለየ ማሕበራዊ መራኺታት ሽም ናይቲ ትካል ብምውቃስ ነቲ ዝተቆጻጸሮ ዕዳጋ ናይታ ከተማ ንምሕዳግ ስርሐ ኢለን ተተሓሕዞ እቲ ፋብሪካ ከዓ ነቲ ዝናፈስ ዝነበረ ወረ ናይ መጽሔታት ኣልታዊ ጽሑፍ ብዛዕባ ናይቲ ትካል ክጻወሮ ብዘይምኽኣሉ ቁጽር ናይቲ ዘፍረዮ መስተ ክጎድል ተረእየ ድሒሩ እውን ምሉእ ጠጠው በለ ወናን ናይቲ ትካል ኤርሚያስ እውን ንሰራሕተኛታቱ ን4 ኣዋርሕ ደሞዝ ክኸፍል ብዘይምኽኣሉ ዓቢ ሽግር ኮኑ ኣብቲ ሽዑ ግዜ ላንድ ክሩዘር መኪና ሸይጡ ደሞዞም ድሕሪ ምኽፋል ብድሕሪኡ ክቕጽል ኣይከኣለን እቲ ፋብሪካ ጠጠው በለ ኣምቦዋ ድማ ናብ ዕዳጋ ተመለሰ ቀዲሙ ብዘጋጠሞ ክሰራታት ከይተዳህለ ሓድሽ ፕሮጀክት ክጅምር ዝወሰነ ኤርሚያስ እቲ ድሒሩ ዝመጸሉ ሓሳብ ምኽፋት ፋብሪካ ዕሹግ ማይ ኮይኑ ንዕኡ ክውን ንምግባር ዘድልዮ መጀመሪ ገንዘብን መኽፈሊ ሰራሕተኛታትን ድሕሪ ምሕሳብ እቲ ቅድም ኢሉ ኣምፂዎ ዝነበረ ማሽናት ናይ ልስሉስ መስተ ነቲ ጋዝ ዘፍረየሉ ፓርት ኣልዮም ጽሩይ ማይ ጥራይ ክትሰርሕ ንኽገብርዋ ሰራሕተኛታት ቆጸረ ተወሳኺውን ፕላስቲክ መዕሸጊ ማይ የድልዮ ስለ ዝነበረ ካብ ሓደ ፋብሪካ ናይ መስርሒ ፕላስቲክ 30,000 ዝኸውን ናይ ማይ መትሓዚ ፕላስቲክ ብልቓሕ ወሰደ ኩሉ ዘድልዮ ድሕሪ ምቕራቡ ከዓ ናብ ምፍራይ ዝተዓሸገ ማይ ኣተወ ብ2000 ዓመተ ምህረት ድማ ናይ መጀመርያ ዝተዓሸገ ማይ ሃይላንድ ዝበሃል ብራንድ ናብ ህዝቢ ተዘርግሐ ወላኳ ኣብ ታሪኽ ኢትዮጵያ ፍርቂ ሊትሮ ማይ ክሽየጥ ተራእዩን ተሰሚዕን ኣይፍለጥ እምበር ኤርሚያስ ኣመልጋ ነዚ ፋብሪካ ክጅምሮ እንከሎ ብርእሰ ተኣማንነት ኣብ ህዝቢ ተቐባልነት ከም ዝረክብ ነበረ ከምቲ ዝሓስቦ ከዓ ብህዝቢ ተፈትናውነት ረኺቡ ልዑል ሸያጥ ክረክብ ግዜ ኣይወሰደሉን ክሳብ ሕጂ እውን እንተኾነ ወላኳ ልዕሊ 100 ፋብሪካታት ዕሹግ ማይ እንተሃለዋ መፀውዒ ኣስማተን ንናተን እንተሃለወን ህዝቢ ግን ኣብ ቤት ምግቢ ይኹን ድኳናት ናይ ሃይላንድ ውሃ ብዝብል ስም ከም ዝጽውዕን ይፍለጥ እዚ ከምዚ ኢሉ እንከሎ እቲ ፋብሪካ ዓቕምታቱ ከስፋሕፍሕ ኣብ ዝጀመረሉ እዋን ብዝተፈጠረ ናይ ምሕደራ ችግርን ዘይምስማዕ ዋናት ትካልን መንግስትን ኣብ ሽያጥ እቲ ትካል ክዕጾ ተገደደ ካብዚ ቀፂሉ እውን ካብ ናይ ፋብሪካ ቢዝነስ ወፃኢ ካልእ ክሓስብ ጀመረ ኣብ 2007 ድማ ኣክሰስ ካፒታል መስረተ እዚ ትካል እዚ ናይ ስቶክ ማርኬት ኣገልግሎት ዝህብ ኮይኑ ብ9.3 ሚልዮን ብር ካፒታል ተጀመረ ምዝ ዝተሓሓዘ ኣክሰስ ባንክ ዝበሃል ሓደ ጨንፈር ጥራይ ዘለዎ ባንክ ግን ከዓ ብኦንላይን ሰርቪስ ኣብ መላእ ሃገር ዝርከብ ሰብቲ ኣገልግሎት ክረክብ ዝኽእል ናይ መጀመርያ ብቴክኖሎጂ ዝተሓገዘ ባንክ ኣብታ ሃገር ጀመረ
እንተኾነ እዚ ባንክ ምስ ካልእ ሃገራት ኣፍሪቃ ምዝርከብ ባንክ ናይ ሽም ምሳል ድሕሪ ምፍጣሩ ብሃገራዊ ባንኪ ኢትዮጵያ ሽም ክቕይር ከም ዘለዎ ድሕሪ ምእዛዙ እቲ ባንክ ብዘመን ባንክ ዝብል ሽም ተተክአ። ዘመን ባንክ በቲ ዝህቦ ኣገልግሎት ብብዙሓት ነጋዶን ሰብ ሃብትን ተሃገር ዓቢ ተቐባልነት ከም ዝረኸበ ዝዝክር ኮይኑ ኣብ ኢንዱስትሪ ባንክ ናይቲ ሃገር ዓቢ ጽልዋ ፈጢሩ እዩ። ኣብቲ ግዜ እቲ ዝነበራ ባንክታት ከይተረፋ እቲ ዘመን ባንክ ዘተኣታተወ ቴክኖሎጂ ክኽተልኦ ጀመራ። ድሕሪ ቁርብ ዓመታት መንግስቲ ኣብ ልዕሊ ኤርምያስ ካብ ናይ ዝኾነ ናይ ባንክ ኣገልግሎት ከይሳተፍ እገዳ ገበረሉ። እዚ ድማ ኣብ መንጎ ወነንቲ ብርኪ ናይቲ ባንክ ዝተፈጥረ ናይ ረብሓን ጥቕምታትን ግጭት ምኽንያት ንስኻን ምሕደራኻን እዩ ብዝብል ነበረ። ድሕሪ ምእጋር ካብ ዘመን ባንክ ነዊሕ ከይጸንሐ ሕጂ እውን ሓድሽ ናይ ቢዝነስ ሓሳብ ፈጠረ፣ ኣክሰስ ሪል ስቴት። ዘመናዊ ኣገልግሎት ምሃብ ከምኡውን ቅልጡፍ ናይ ስራሕ ዕብየት ከርኢ ግዜ ዘይወሰደሉ ኣክሰስ ሪል ስቴት ምስ ሶሊተን ሆልዲንግ ዝበሃል ዓቢ ናይ ዱባይ ካምፓኒ ብምትሕብባር ኣብ ኢትዮጵያ ዝዓበየ ፕሮጀክት ምጅማር ኣክሰስ ሪል ስቴት ብ2 ቢልዮን ብር ካፒታል ስርሑ ጀመረ። እቲ ኣሰራርሓ ናይቲ ትካል ድማ ከም ዝስዕብ ነበረ። ነፍሲ ወከፍ ኣባይቲ ኣብ ውሽጢ 12 ኣዋርሕ ሰሪሑ ናብ ዋናታቱ ከም ዘረክብ ካብቲ ዝተባህሎ ግዜ ምስ ዝነውሕ ከኣ እቲ ትካል ነቶም ዓማዊል ወርሓዊ 5,000 ብር ክሳብ ኣባይቶም ዝርከቡ ከም ዝኸፍል ቀዲምካ ዝኽፈል ወይ ዳውን ፔይመንት 40 ሚእታዊት ካልኦት ተወሳኺ ንዓማዊል ጥቕምታት ዝነበሮም ኣሰራርሓ ከም ዝነበሮ ይፍለጥ። መንበሪ ኣባይቲ ኣክሰስ ሪል ስቴት ብዙሕ መሸጣ ረኸበ። ገና ምህናፅ ከይተጀመረ ቀዲሞም ካሽ ዝኸፍሉ ዓማዊል እውን ውሕዳት ኣይነበሩም። ሰራሕተኛታት ናይቲ ትካል ኣብቲ ግዜቲ እቶም ዝለዓሉ ተኸፈልቲ ናይታ ከተማ ነይሮም ክበሃል ምግናን ኣይኮነን። እቶም ናይ ሴልስ ሰራሕተኛታት እውን እንተኾኑ ዓቢ ኮሚሽን ይረኽቡ ብምንባሮም ንባዕለቶም ከይተረፉ ወነንቲ ናይቲ መንበሪ ኣባይቲ ክኾኑ ከኣሉ። ብሰራሕተኛታት ናይቲ ትካል ኣኽብሮት ዘለዎ ኤርምያስ ንናይ ብዙሓት ሰባት ህይወት ብምቕያር ምኽንያት ከም ዝኾነ ባዕሎም ይምስክሩ። ኣክሰስ ሪል ስቴት ጽቡቕ ኣብ ዝሰርሐሉ ዝነበረ ኣብ ጉዳይ መሬትን ኣብ ኣዲስ ኣበባ ዝነበረ ዓቢ ሆቴልን ምስ መንግስቲ ክሰሓሓብ ጀመረ። ብፍላይ ምስቲ ሓደ ካብቲ ዝዓበየ ብመንግስቲ ኢትዮጵያ ዝውነን ሜቴክ ወይ ሜታል ኤንድ ኢንጂነሪንግ ኮርፖሬሽን ዝበሃል ውዕል ኣዝዩ ከቢድ መዘዝ ሒዙሉ መጸ። መንግስቲ ነቲ ጀሚሮ ዝነበረ ፕሮጀክት ጠጠው ከብሎ ከም ዘለዎ ትእዛዝ ኣሕለፈ። ህዝቢ ኣባይቱ ተሰሪሑ ክርከብ ሃንቆ ኣብ ዝብለሉ ዝነበረ ሃንደበታዊ ምእጋር ፕሮጀክት ናይቲ ትካል ኣሰንበዶን ኣብ ልዕሊ ኤርምያስ ኣመልጋ እምነቱ ከጉድል ጀመረ። ኤርምያስ ኣብ ግዚኡ ኣብ ቤት ፍርዲ ዝሃቦ ቃል እቲ ክሲ ንዕኡ ሆነ ኢልካ ንምውዳቕ ዝተገበረ ሽርሒ ምዃኑ ዘረጋገጸሉ ሓደ ምኽንያት እቲ ነቲ ኣባይቲ ምህነፂ ዝውሕል ሓፃዊንን ካልኦት ንዕኡ ዘድልዩ ነገራት ቀረብ ክቕርበሉ ንመንግስታዊ ትካል ሜቴክ ሓላፍነት ከም ዝሃቦን ብኡ ከም ዝተሰማምዐ ናይቲ ስራሕ ገንዘብ እውን ቀዲሙ ከም ዝኸፈሎን ክገለጽ እንከሎ እንተኾነ ግን ሜቴክ ካብቲ ዝተሰማምዓሉ ውዕል ወጻኢ እቲ ንብረት ካልእ ናይ መንግስቲ ፕሮጀክት ከም ዘውዓሎን ሓበረ። ስለዝኾነ ከዓ ትካሉ ማለት ኣክሰስ ሪል ስቴት ኣብ ግዚኡ ንህዝቢ ሰሪሑ ከረክቦ ከም ዝተጸገመ ሓበረ። እንተኾነ ብቤት ፍርዲ ካብ ንዓመታት ክእሰር ምውሳን ክድሕን ኣይከኣለን። ዝተጀመሩ ፕሮጀክታቱ ከዓ ኣብ ትሕቲ መንግስቲ ኮይኖም ክረኣዩ ተወሰነ። ኤርምያስ ኣመልጋ ብዘይካ ኣብ ናይ ቢዝነስ ዓለም ንጥፈታቱ ኣድናቂ ሙዚቃ ከም ዝኾነ ይፍለጥ። ብፍላይ ኣብ ምምስራት ጃኖ ባንድ ዓቢ ኣስተዋጽኦ ከም ዝገበረ ኣባላት ጃኖ ባንድ ይምስክሩ። ናይ ባንድ ኣቑሑት ካልእ ገንዘባዊ ሓገዝ ከም ዝገበረሎም እውን ይዝከር። ድሕሪ ነዊሕ ናይ ቤት ማእሰርቲ ግዜያት ተፈቲሑ ናብ ቤቱ ምስ ተመልሰ ከም ኣመሉ ቅድሚ 2 ዓመታት ኣቢሉ ሓድሽ ናይ ቢዝነስ ሓሳብ ናብ ህዝቢ ከም ዝፈነወ ዝዝከር ኮይኑ ካብቲ ቅድሚ ሕጂ ዘተኣታተወ ስራሓት ፍልይ ዝበለን ዓበይቲ ትካላት ዓለምና ዝንጽበርዎ ምዃኑን ባዕሉ ገሊጹ ነይሩ። ሓደ ካብቲ ፕሮጀክት ምጅማር ኢንቨስትመንት ባንክ ኮይኑ ዓበይቲ ባንክታት ኣፍሪካ ዘካተተ ናብ ዕዳጋ ናይ ኢትዮጵያ ኣቴን ኣገልግሎት ክህባን ጻውዒት ቀረበ። እዚ ፕሮጀክት እዚ ብብዙሓት ናይ ውሽጢ ሃገር ባንክታት ተባሒቱ ንጸንሐ ዕዳጋ ተሃገር ዝጸልወን ምስ ምዃኑ ነዚ ፕሮጀክት ውዱቕ ንክኸውን ገለገለ ናይ ኢትዮጵያ ባንክታት ጎስጓስ ጀሚረን ኣለዋ። እቲ ትካል ፕሮጀክት ድማ ኣብ ትሕቲ ዓቢ ትካል ዓሊባባ ዝሰርሓ ማሕበራት ናይ ዓሊባባ ምዃነ ዝንገረለን ትካላት ብምትሕባር ዝግበር ኮይኑ ገና ኣብ መስርሕ ከም ዘሎን ቁጠባ ኢትዮጵያ መምሕያሽ ክሳብ ዝገብር ንግዚኡ ወግዓዊ ከም ዘይከውን ሓቢሩ ነይሩ። ኤርምያስ ኣመልጋ ብ1982 ኣብ ኣሜሪካ ከተማ ቦስተን ምስ ናይ ሃይ ስኩል ዓርኩ ዝነበረት ወይዘሮ ራሄል ሃይሎ የሱስ ጽብብ ዝበለ ውራይ ተመርዒው ኣቦ 5 ቆልዑት ከም ዝኾነ ድማ ይፍለጥ። ዝኽበርኩም ተኸታተልቲ ናይ ሎሚ ዘደለናዮ መደብ ነዚ ይመስል ነይሩ። ተወሰኽቲ መደባት ናባኹም ንኽነብሎ ካባኹም ንደልዩ ሓገዝ እንተሎ ሳብስክራይብ ኤንድ ላይክ ብምግባር እሞ ደገፍኩም ከይፈለየና ኣብ ዝቕጽል ብኻልእ ኣገዳሲ መደብ ክሳብ ንራኸብ